ምሕረት ተኽለብርሃን፣ የቐንየለይ ነዚ ዕድል እዚ ምሃብኪ። እዚኣ እታ ኩሉ ግዜ ቀዳም እትፍኖ መደብ ሳይዳ እያ። ናይ መደብ ሳይዳ ዕድምቲ ኣለኺ። ምሕረት፣ 90 ኢኺ ተሰሊፍኪ። ስለምንታይ ተሰሊፍኪ? ስለምንታይ ንሜዳ ክትወፂ ክትጋደሊ መሪፅኪ? ጓል ክንደይ ነይርኪ? በየን ኣቢልኪ ኸ ንታዕሊም ወፂኺ? እስከ ኣዕልልኒ። ሕራይ ማና፣ መጀመርታ ካብቲ ኩሉ ባድመ፣ ጎምሃሎ፣ ዓዲ በጊዖ፣ ገረብ ምንባር ሰቲት፣ ዓዲ ኣባ ሓይላይ፣ ሓንቲ ዓሰብ ተሪፋትና። ካብኡ ወፅየ ኣብዚ ኮይነ ምሳኻትኩም ክዛረብ ከለኹ ዝዓብኹም ኣሕዋተይ ዝነኣሽኩም ከዓን ኣያታተይ። የቐንየለይ ማና ኪዳነ፣ ክብረት ይሃበለይ፣ ዕድመን ጥዕናን ከኣ ሃብኪ ንዓና ክትሓትና ማለት እዩ። ብሓቂ ከምዚ ሕጂ ኣሕዋትና ክብሎ ዝጸንሓ 15 ዓመት ኣይመልእን እየ፣ 14 ከማን ኣይመልኣኹን ማና። ድምፃዊ ወዲ ትኹል ሲ ለሚን ለሚን እየ ዝደርፍ በዓል ዓላ። እቲኣ ንእሽተይ ሳሕል ኢሎም ካብ ሰገሪት ወርዱ ኣምሓራ። ንእሽተይ ንእሽተይ እየ። ኣደይ ቅዱሳን ትበሃል ነይራ፣ ሓፋሽ ውድባት ምስ በዓል ኣቦይ ማለት እዩ። ኣብ ገዛና ሕሹ ክብሉ፣ ኣቲ ቆልዓ ተኣለይ ንብል እሞ እምኒ ገይሮም ድርብለይ፣ ሰሚዐኩም እንዲኣ ንክብሉ ጸናሕኩም እብሎም። እንታይ ኢልና? ክንጋደል ኢልኩም እብሎም። እቲ ገድሊ ዝበሃል ኣብኡ ሓዲርኒ፣ ትምህርቲ ኣይጀመርኩን። ከም ጅማር ጀሚረ፣ ሓደ ክፍሊ ጀሚረ ኣይወዳእኽዎን። እቲ ናተይ ገድልስ እንታይ እዩ ነይሩ? ንገድሊ ክወፅእ ጥራይ ዕላማ ነይረኒ ንእሽተይ። ኣደይ ቅዱሳን ኣብ ገዝኣ ትመጻ ኣዋልድ ካብ ሓድሽ ዓዲ ዓረት ትወጻ፣ ክጋደላ ኢለን መጻ ኣብ ገዝኣ ማለት እዩ። ንሰን ክውሕዛ ሪአን ኣነ መኣስ እየ ዝጉብዝ ከመን ክኸውን? ናበይ ክኸይድ? ንሳሕል። እንታይ ከምጽእ? ብረት ክዓጥቕ፣ ከላሽን ክገብር። እዚኣ ነይራ። 90 ዓመተ ምህረት ምስ ኮነት፣ ሓንቲ ምሕረት ተወልደ መቲን ትበሃል፣ መንግስተ ሰማይ ይሃባ፣ ሞይታ ሕጂ ብሕማም እያ ተሰዊኣ። ክልቴና ባሕሪ ጽንዓተ ገለ ስለ ዝሓርሱ ኣብ ዓገመዳ ዝበሃል ቦታ ንኺድ ትብላ። በዚ በዓል ግንባር ጊንዳዕ ዝትኮስ ኣሎ። ክሳብ ኣስራብ ዓዲ ረሶ ሒዞሞ። ተጋደልቲ ሸጥ መዓንጣ የርእየን ኣብቲ ማይ ክሰቶ፣ ኣሓ ክሰቲ ከይድ ከለኹ እሞ ኣብኡ ጸንሓኒ። ንዕአን ርእየ እቲ ፍቕሪ ናይ ወለዲ ጥንጥን ኣቢለ ከዓኒ ንዓሮብ ተወሪድና። ዊዓ ማለት እዩ። ስድራና ከየርክብዎ ጸጉርና ከም ዝመና ዓንተቦ ዝበልክዮ መዓት ጸጉሪ እዩ ነይሩ። ቁመት ኣሎ፣ ጻዕቂ ኣሎ። ስድራና ከየርክቡና ኢልና ነቲ ጸጉሪ ኣብ በዓቲ ኣቲና በዛሒት ጌርና ቀጥቂጥናዮ። ነዊሕ ስለ ዝነበረ። ከምዚ ክብለልኪ እንዲ ኣነ ምሕረት ኢለያ፣ ምሕረት ከማይ ንሽማ። ምስ ተጸጋዕኹ ቁረጽዮ ይብላ። ከየርክቡና እሞ ከይመልሱና። ነቲ ጸጉርና ከምዚ ነብሎ ኣብ ሓመድ፣ ኣብ እምኒ ማለት እዩ። ሕጂ በልዮ በቲ እምኒ ጌርኪ ብላ። ሓላፍ ዘላፍ ኮይኑ ይቑረጽ ማና። ብእምኒ እናቐጥቀጥክን ቆሪጽናዮ። ተሸኪሞምና ሽዑ ብመኪና ኤትረ ጌርና ብበዓል ኣፍዓበት ንናቕፋ ኣቲና ንቀጣን ወሪድና። ኣብ ቀጣን ታዕሊም ጀሚርና ማለት እዩ። ድሕሪ ቀጣን ምስ ወዳእና ፊተውራሪ ትሕቲ ዕድመ ተባሂልና በዓል ፋርኔሎ ቤት ትምህርቲ ሰውራ 61 ኣብኡ ኣቲና ማለት እዩ። ናጽነት ክመጽእ ከሎ መጀመርታ ብዓረብያ ተገሊጻ። መማህራና ሓዊ ኣምጺኦም ይስዕስዑ ይድንሱ፣ እንታይ ደኣ ኮይኖም? በዚ በዓል ወግሬት ጅሃድ ገለ መጻ ነይረን። ሓይልታት ነይሮም። ሕጂ ንዕኦም እንታይ ንብል ነይራ ንሕና? ትሕቲ ዕድመቶም ቆልዑ ሓልዎም፣ ዋርድያ መጹና ነይሮም፣ ተጋደልቲ ዕጡቓት ካብ ድፋዕ ገለ ማለት እዩ። ኣብኡ ከለና እንታይ ደኣ ኢሎም መዓንቲ ንሰምዕ ዘለና? ኣያታትኩም ኣስመራ ሒዞማ ናጽነት መጺኡ ኢሎምና ማለት እዩ። ካሕ ኣየበልና፣ ከርባሕ ኣየበልና፣ ናብ ስድራና ኣቲና፣ እታ ጸበል ግን ጥዒምናያ ማለት እዩ። ማና። ሕራይ፣ ኣብ 98 ኣብ ወራር ወያኔ ግን ከቲትኪ። በቃ፣ ኣብኣ ከቲተ። እወ፣ ሕጂ እስከ ኣዕልልና። ኣብ ወራር ወያኔ ካብ 93 ክሳብ 98 ዘሎ ግዜ ኣብ ትምህርቲ ነይረ። ንግሆ ኣካዳሚ ምሃር፣ ምሸት ሕክምና እንዳ ደናግል ኣቱ ማለት ማና። ወያነ ጀሚሩ ኢሎሞ። ወያነ ኣነ ይፈልጦን እየ ማና። እንታይ ወያነ? ከምዚ ዝብላዕ ዝስተ ይመስለኒ ነይሩ። ወራር ወያነ ቁሚጦ ኣንዲዶም ተረዳዳእ ዶ ገለ መለምስ ኣብሞም። በዚ በዓል ባድመ። ሕጂ ግን ጀሚሮም ኲናት ምስ በሉና ተበጊስና። ምስ ካልኣይተይ እታ ምሕረት ሞይታ እያ ኣብ ሕማም ሽዑ ግዜ ማለት እዩ። ምስ ኣተና 90ስ ሞይታ እያ። ሓንቲ ምሕረት መሓዛይ ከኣ ጓል ሔቦ ከኣ ኣላ። ምስኣ ክልቴና ከቲትና። ከቲትና ጎበዝ ተሻሞ እንዳበልና ካብ ወግሬት ዓዲ ጉረቶ ንመጀመርታ ግዜ ኲናት ኣብ በዓል ኢሮብ ሰንዓፈ ዛላምበሳ ኣቲና። ኣብኣ ምስ ኣተና ሓንቲ መራሒት ጋንታ ጓል እያ ነይራ። ምሳና ጓል ሃዱና ማለት እዩ፣ ውዳሴ እያ ሽማ። ክትዋጋእ ርእየያ። ምሕረት ንእሽተይ እንዲኺ ዘለኺ ተመለሲ ይብሉኒ ንዓይ ማለት እዩ። ኣይምለስን እየ። እዛ ጓል እኳ ትኣቱ ዘላ መራሒት ጋንታ ኮይና መሊሶምኒ ይኣቱ፣ መሊሶምኒ ይኣቱ። ኩሉ ተጋዳላይ ግን ሓኪም እዩ። ኩሉ ተጋዳላይ ኦፐሬተር። ኩሉ ግዜ ኩሉ ተጋዳላይስ ኩሉ ኣለዎ። ኣነ ከም ጥራይ ኣለኒ እሞ ኣነ ጥራይ ክሕዝ ኣይብልኒ። ባህሪ ህዝባዊ ግንባርና ኣይኮነን። ሕክምና በጦለኒ ኣብ ኣኻልኹ ምሸት ተወዚዐ መፅየ ማለት እዩ። ናበይ መፂና? ንበዓል ጾሮና ኣቲና። ካብ በዓል ጾሮና ሰዓት 11:30 ኣቢሉ ኸውን ሕክምና ኣጋጣሚ ታረኛ ኮይነ ኢንፉዥን እንዳተኸልኩ ከለኹ ኣብ መንኪና ኢንፉዥን ዝተክል ኣብ መንኪና ዝል ምስ በልኩ ወርሒ እያ ነይራ። ነቶም ኣሃዱ እንተሓተትኩም እቶም ኣሃዱ ናይ ሓወይ ምዃኑ ስለ ዝፈልጦም ኣብዚ ዘሎ ዘካርያስ ተክለብርሃን ጨና ዓይ ምስ በልኩም እወ ኣሎ መጽኣኪ ኣሎ ኢሎምኒ። ርኢ ተበልኮ ተሓናኒቕና ተሳዒምና። ሕጂ ኸኣ መጺኺ ኢሉኒ፣ ምዕባየይ እዩ። ሕጂ ኸኣ መጺኺ ኢሉኒ። ኤርትራ እንዳተሓጽያ ሕጂ ኸኣ ክትመርዖ እያ፣ ኣነ ኸኣ ክሕጸ እየ ምስኣ ኢለ ኣስሒቐዮ። ግምጥል ምስ በልኩ ሕቖይ ምስ ሃብክዎ እንታይ ይብሎ? ዘካርያስ ዝብሎ፣ ኣነ ቅድመኻ ጸበል ጥዒመ እንድየ ናይ ሻዕብያ ብሎ። ንስኻ ከ ምዕባየይ እንተኻ ኣብ 271 እንዲና ዘለና ክልቴና። እንተ ተሰዊእና ነደይ ወይ ነቦይ ወይ ናይ ሓወይ ምሳይ ነይራ ደቅኻ ነይርና ከይትብሎ። መስዋእቱ ኣሎ ካብ ሓዴና። እዚ ኸኣ ንሰዶ። ገዝምና ኸኣ እዩ ንሱ። ተባሂልና ተፈላሊና ማለት እዩ። ካልኣይ ወራር ከቢድ ተሃሪሙ ዓላ ኣትዩ። ኣነ ኸ ናበይ መፂአ ኣለኹ? ንበዓል ካንሸላይ ድሪል ዝበሃል ቦታ ንበዓል ከባቢ ግርማ ማይ ቋቋሕ ሽላሎ ኣብኡ ኣቲና። ካልኣይ ወራር ደድፍዓና ሒዝና ማለት እዩ። ኣነ ሕጂ ግርማና ዘይርስዓ ኣብኣ ኩሉ ግዜ ኣብ ሕልመይ ኣላ ማለት እዩ። ኣብ ጎልጎል ግርመ ጽዑቕ ውግእ ኣጋጢምናሲ መስዋእቲ ዘሎ እዩ። እቲ ኩሉ ኣጓዱ ናይ ግርመ ስዋኣቱን ውግኣቱን መሊኦም። መንኪናና ከይትኣቱ ሑጻ ተጻዒና ተኸሺፋ። ክልተ ጓል ነይርና። መይቲ ተሰዊኡ እቲ መራሒ ናህና ክብሮም ኣለምሰገድ ዝበሃል ኣብዚ ቆልዑ ብዘይከማን ተሰዊኡ። ምሕረት ትብለኒ፣ ኣቤት ትብሎ። ርእየኪ እንተ ዘለኹ ኣባ ጓይላ እንተ ዘለኺ ብለኒ። ሞርታ ጥቓይ ዓልብ፣ ጥቓይ ጥይቲ ዓልብ፣ ኣይ ናተይኒ ማና፣ ኣይ እንታይ ንዓይ። ንዓይሲ እንድዒ ህዝባዊ ግንባርስ መጽሓፍ ቅዱስ እያ ኮይና ትስምዓኒ፣ ማና ክሳብ እዛ ዕለት እዚኣ ማለት እዩ። ከም ሰብ ጸጉሪ ኣለኒ፣ ከም ሰብ ሽፎን ኣለኒ፣ ወርቂ ኣለኒ። ገይረ ክመጽእ ሕልና ኣይፍቀዶን እዩ ማና፣ ከማይ ከም ምሕረት ማለት እዩ። ኣብቲ ርሱን ጓይላ ዝዓቢ ነይረ። ከማን ሰኺረ ከማን ማና። ኣብዚ ኣጓዱ መሊኦም ዘለዉ ካብ ሽሞም ሽም ኣቦኦም ትፈልጥኦም እንድሕሪ ኮንክን ሽሮት ተቐዲድክን ኣብ ገጾም ለጥፋሎም ኢለና። ማና ስዋኣት ኣብ ኣጓዱ እዮም ዘለዉ። ኣነኸ ክፈርሕ ምሽ ግባኣኒ? መሊስ ግን ተቢዐ። እዚ ኩሉ ርእሰይ ደም ኣሎ፣ እዚ ኩሉ ኢዳወይ ደም ኣለዎ። 24 ሰዓት ከይበልዓና ኢና ውዒልና ማና። በቲ ሽዑ ዝኣተወኒ ከማን መግቢ ማና ክሳብ ሕጂ ኣነ ይበልዕኒ። ምስታ እውን ሓንሸር መንሸር ገይረ ዝቕርባ። ጣይታ ገይረ እንድሕሪ በሊዐ ወዲአ ኣለኹ ቻው። ከምዚ ጽቡቅ ክበልዐ ጽቡቅ ክሰቲ ከማን ይብለኪ ማና ኣይብልኒ ኣነ ክገርመኪ። ከማይ ደለኹ ማለት እዩ። ንሳ ሕጂ ክሳብ ሕጂ እንታይ ይብለኒ ሕጂ ሓደ፣ ብዘይ ምፍላጥ እዩ። ኣብ ካልኣይ ወራር ብግርማይ ሕጂ ማለት እዩ ንበዓል ማይ ቆቋሕ ኣተና ከለና ስምዒ እንዶ ኣተን ዓኽሲ ኢራብ ዶ ክብለኪ ይብለኒ። ሄ ወዲ ኣብርሃ ወልደንኪኤል ሽሙ። ሄ ወዲ ኣብርሃ ወዲ ሓወቦይ እዩ። እንታይ ጸገሙ እዩ ጓለይ? ሓውኽን ሰብኣይ ሓፍትኽን ምሳይ እኮ እዮም ጸኒሖም ይብለኒ። ጽቡቕ። እቲ ሓደ ከበሮ ካህን ሃርም፣ ኣነ ኸኣ ከበሮ ናይ መርዓ ሃርም ንብሎ ማለት እዩ። እሞ ሓጉሻ ክዳ ካብ ዓሰብ ዘረባ ኮይኖም መጺኦምና ተሰዊኡ ኢልኒ። እንቋዕ ተሰወአ፣ ኣነ ኻስ ኣብ ጥቕኡ እንተ ዘለኹ ንዓይስ መን ከውጽኣኒ ካብኡ? እሱ ዝሓውኺ ማለት እዩ። ሰብኣይ ሓፍተይ ካልኣይ ወራር። ኣይደንጎየን ከኣኒ፣ እቲ ሓወይ ከኣኒ ኣብ በዓል ማይ ቋቋሕ ምስ ኣተና ኣብ ሳልሳይ ወራር ተሰዊኡ። ሕጂ በየ ናይ ሓወይ መስዋእቲ እሰምዕ ዘለኹ ኸ? ኣብ ሞጎራይ ታዕሊም ምስ ኣተኹ፣ እዛ ቆልዓ ክትጎይ ዝወዓለት ሓንጊርናዮ በዛ ሃንገር ሆኽ ምላ ዝወዓልናሲ ንዘካርያስ ተኽለብርሃን እኳ መድፍዓጂ ብሬን ሓፍቱ እኮ እያ ኢሎምኒ፣ ኢሎምኒ ማለት እዩ። ሽዓ ከም ኩሉ ኤርትራዊ ተሰዊኡ፣ ከም ኩሉ ኤርትራዊ እየ ኣነ ኸዓ ክትሰምዕ ኣብ ከብደይ ሒዘያ፣ ግን ስጋብ መስዋእቲ ክሳብ ንገር ብጅግንነት ኣብ ከብደይ ሒዘያ ጸኒሐ ማለት እዩ። ኣነ ኣብ ውግእ ፈሪሕኪ ትፈልጥን? ማና ኣይፈርሕን እየ። ምኽንያቱ ሲ ሓንቲ ከስሕቐኩምስ 90 ትሕቲ ዕድመ ምስ ሰደደና ሲ፣ ዋ እንታይ ደኣ ኮይንና ደኣ ከይተኮስና ክንከይድ? እኸማን ኢለ ክገርመኪ። ወያነ ጀሚሩ ምስ በሉኒ ግን ተሓጒሶሞ ኣይተሓጎስኩን ከኣኒ። እምበርከስ ትማሊ ንግሆ ሽዳና እያ ንልግበሉ በለስና ዓበርበ ዝበልዕ ነበረ ግን ኣይተሓጎስኩን። እምበር ኣይፈርሕን እየ ማና። ክሳብ እዛ ዕለት እዚኣ ማና ወሳኒት እየ ከማን፣ ወላ ሕጂ ከማን ወሳኒት እየ። ንጸላም ኣትዋ፣ ንእሾኽ ኣትዋ ወሳኒት እየ ወና ክሳብ ሕጂ ማለት እዩ። ኣብ እግሪ ጉዕዞ ኸ ከመይ ኢኺ? ኣብ እግሪ ጉዕዞ ብጣዕሚ ማና ክሳብ ሕጂ ወላ ክፍትን እየ ዝብል ኣብዚ ጉያ። ክፍትን እየ ይብል ከም ሰብ ማለት እዩ። ክፍትን እየ ዝብል ወላ ሕጂ ኣነ። ሓንቲ ሲ እንታይ መስሓቕ ትኮነናስ ኣብ መጎራይ ታዕሊም ምስ ኣተናስ እንታይ ንገብር? ኦፐሬተር ኣይተምሃርኩን ማና። ስርሒት ክንገብር ግን ብረታዊ ቃልሲ ተጀመረሉ ኣዳል ስርሒት ክንገብር ኢና ንኸይድ ኣብኡ ማለት እዩ። ከይድናስ ኣይተምሃርኩን ኦፐሬተር። ሕጂ እንታይ ይብል? መርሓባ ጠሎና ሕጂ ክህሉ ተስፋ ገብር ወዲ ካሕሳይ ዝበሃል፣ ኮድ ገይሩስ ሄሎ ብሎ መርሓባ ተቐቢለካ ኣለኹ። ናይ ሰዓት 6 ምስኦም ኢና ሓዲርና ዘለና። ኪድ ኢና ሓዲርና፣ ኪድ ሓዲርና ሲ ሕጂ እቲ እንታይ ብለንስ ደናጓልት፣ ኮድ ገይሩ ሕጂ እንታይ ብለና ሓደ ሲ፣ ናይ እግሪ ገይርልና ኣሎ እሞ እታ ኣርባዕተ እግራ ትምጻእ እተን ገዛውቲ ኸኣ ምስኣ ክኸዳ ይብል። ቅሪብ ኢለ ኣነ ሕጂ፣ ወዲ ካሕሳይ የቐንየልና። ምስ ሓይልታትና እናደበልና እናሰሓቕና ኢና ኸኣ ንኣቱ ሕጂ። ምኽንያቱ እታ ኣርባዕተ እግራ መንኪና እንድያ ኢለ ኣነ ኸኣኒ። እታ ናይ እግርኻ ተመን ነኺስልኩም ኣሎ ሓቀይ ይብሎ። ካልእ ከብለኒ። ገዛውትኻ ንሕና ሰለስተ ጓል ኢና። ኣይንኸይድን እምበር። እሶም እንተኮና ሓዲርና ብመንኪና ንኸይድ ገለ ንኸይድ። መን እዩ ዝመሃረኪ? ሰሓቕ እምንቲ ሕጂ። ምሕረስ ከምዚ ኢላትኒ። ኢራብ ብሓቂ ኸኣ ኢራብ ኢልኒ ማና። ኢራብ ሳጓ ኣውፂኦምልኪ። ሻዕ እታ መጎራይ እዩ ናይ ሳጓ ኢራብ እዋ፣ ኣብቲ ዕላልሲ ከምቲ ብግዳም ትሪኣ ኣይኮነትን ብእግሪ ጉዕዞ፣ ኣይትርክባን ኢኻ ዝብል ርእይቶ ኣለዎም። ሓቂ። ሕክምና ኣበይ ተማሂርክዮ? ኣብ ሕክምና ቁሩብ ሕክምና ማና ነፍሲ ወከፍ ወተሃደር ህዝባዊ ግንባር፣ እቶም ዓበይቲ ሓኻይም ተዘይኮይኑ ግዜ ርእዮም ዝመሃሩ እምበር ንሕና ኣይንመሃር ኢና ማና። ኣነ ሽዑ ሲ ብደገ ደገ ደምፀኽዋ እዩ። ግን ማና ዝገበርክያ ይገብራ እየ። ክሰፊ ከሎ ይሪኦ። ሽዑ እዮም ወዚዖምኒ። ኣነ እኳ ሰርተፊኬት ናይ ሕክምና የምፀኽሎምን ክውዛዕ ከለኹ። ሽዓ ኣምፂኦም ንብኣ ወዚዖምኒ። ዝገበረ ከዓ ገብር ኣነ። እስኩጆ ይውፅእ እንተ ኣብኒ ወላ ብኣፈ ይኣትዎ። እስኩጆ ማለት እዩ። በቃ ኣብ ሕቖ ኣትዮ ነይረ ሓደ ኣውፅእዮ። ሓንቲ ፍረ ነፍሱ ምስ ተሃርመስ እንታይ ኢልኒ ኣብ ባድመሲ ምሕሪ እኮ እብለኒ፣ ሕድርኺ ግን ከምዚ ንእስነት ዝርእየኩ ዘለኹ እዚ ርጉም ሕማም ኣቀላቐሊ ስለ ዘሎ ብንህፅንህናኺ ገለ ነገር ከይትረኽቢ ንስንኻ ኣይትእተውዮ እስኩጆታት ኢልኒ። ወዲ ድርብ ይብሎ። ወዲ ድርብ ፎርሴፍ ደኣ እሞ መቐስ መንዛም ከነለይ። ብኢደይ ኣውፅአያን ብስነይ ኣውፅአን ንዓይ ደሰይን ኩላ ሓንቲ እያ ኢለዮ። ግን ሳላ ሓይሊ ኣምላኽ ወፂና ግን ወፂናሲ ድሮ እኳ ፎርቶ ደይብናስ ሰለስተ ወይልናስ ማማ ተባሂልናስ። ሽግር ኣጋጢሙኩ ይፈልጥ ዶ ኣብ ኩናት? ማና፣ ናተይ ጥራይ ዘይኮነስ ናይ ሓባር እያ፣ ናይ ኩላህና እያ። ማና ሽግር ኣብ መዓሉባ ትበሃል ቦታ ቆሞ ሓጀር፣ ሕክም ዝሓደርናዮም ክጠልሙኻ ማና ብጣዕሚ ዝረኣየካ። ሕጂ እቲ ቦታ ብምሉእ እየ ዝሪኦ ዘለኹ። ቅድሚ 20 ገለመን ዓመት ክዝክሮስ ከቢድ እዩ ማና። እሞ ኣምሓራ እንተቋሪርካ ኣብ ሓዳርሲ ከቢድ እዩ ማና። በዚ 30 በዚ 30 ኮነ ግን ኣብ መንጎ እዮም ከይዶም። ንቐብሮም እንፋሕ፣ ንቐብሮም እንፋሕ፣ ነብስኻ ኣውፅእ ተባሂሉ ኣዝልቕ። ደሓር ንሕና ዲዘርባ ስለ ዝኾንና 37 ዳርጋ እንዳጎደልና ኢና መፂና ማና፣ እንዳጎደልና ኣብ ርሱን ግንባር። ሓንቲ ግን እዘን ዋርሳይ ዝበሃላ ቆልዑሲ ብሓቂ ኣብ ከብዲ ኣዲአን ከለዋ ድየን ተማሂረን ተዓሊመን ክትብልየን? ኣብ ቅጭ ሕርሙ ንሰን ኣለዋ፣ ኣብ ኣርብጂ ንሰን ኣለዋ፣ ኣብ ምሕካም ንሰን ኣለዋ፣ ኣብ ጨርቃ ንሰን ኣለዋ፣ ኣብ ምቅባል ከማን ንሰን ኣለዋ ማና። ወዶም ጓሎም። ባሲዮም ተወዳት ከይሓልፍኒ። እዞም ዋርሳይ። ዋርሳይ። እስከ ሕራይ። ኣደይ ቅበጽኒ እዮም ዝበሃሉ፣ ኣደይ ቅበጽኒ። ደው በል፣ ቅርጽኻ ስበር ኢሉ ኣይሰብሩን እዮም ማና። ከምዛ ገይሮም ሽምጦም ጎቲሮም። ሕሉፍ ሓሊፎም እንድሕሪ ተነቒፎም፣ ኣምጻያ እንተ ታንኪ ሕማላ ጌርና ንትኩሰላ። ታንክስ ሓፍ ኣይትብልን እያ። ኣምጻያ ሕማላ ጌርና ንትኩሰላ ብልዎ። ብጣዕሚ እዮም ዝገርመካ ማና። ሕጂ ከኣኒ ተጋዳላይ ዝበሃል ድፋዕ ዝኣተዎ ጥራይ ኣይኮነን። ተጋዳላይ እተን ኣዴታትና ጎስጎስቲ፣ ሕሉፍ ሓሊፍወን፣ ኣብ ኣልባሶአን ኮት ሒዘን፣ ምስጢር ሒዘን ዝበሃላ ኣዴታትናን ኣሕዋትናን ንሰን እየን ተን ገድሊ ዝበሃላ ማና። ንሰን እየን ከኣ ተን ገድሊ። መንገዲ ከይረኣኻስ ኣይትትኩስን ኢኻ። መንገዲ ከይረኣኻስ ድፋዕ ኣይትወጽን ኢኻ ማና። ንሰን ከኣኒ እተን ዘለዋ ዕድመን ጥዕናን፣ እተን ዝተሰውኣ ከኣኒ ክብርን ሞገስን። ባህሊ ከኣ ነይርኪ። ባህሊ ማና ከምዚ እንታይ ኢኺ ጌርኪ እስከ ኣብኡ? እንታይ ነይሩ ተራኺ? ክሳይ ማና ባህሊ ዋላ ካብ ቤት ምሰራት ሒዘ ትፍትን ነይረ። ካብ ናፍቖት ናይ ወለዲ ዘምጽእክዎ ማለት እዩ ማና። ሕጂ ንመን እሰምዕ ነይረ? ሓንቲ ደርፊ ነይራ፣ ሰላም በሉለይ ነይራ ሓንቲ ደርፊ ማና። ይናፍቕ ኣለኹ። ናይ ማና ኪዳነ ድያ? ናይ ባ ኤልሳ ኪዳነ ድያ? ከይጋገ ደኣ እምበር። ኣብ ቤተ ሰውራ በዓል ፋርኔሎ ከለና ኣብ ዓቢ ዓላ እዮም ዝሰቕልዋ ነታ ቴፕ። ሰላም በሉለይ፣ ሰላም በሉለይ፣ ይናፍቕ ኣለኹ። ኣብና ዓቕለይ እያ፣ ከምኡ እንታይ ተምስል እታ ደርፊ ትብል። እስኪ ድረፍያ። ሰላም በሉለይ፣ ሰላም በሉለይ፣ ይናፍቕ ኣለኹ፣ ኣብና ዓቕለይ። እሳ እያ ትብል ነይራ። ንዓ ክሰምዕ ማና፣ ካብቲ ቁራጽ ፊስቶ ጸባ ዝሃቡኒ ሕምባሻ ሒዘ ከምዚኣ ክብል ኣርፍድ ኣብታ ቀርባ። ኣብታ ቀርባ እዮም ዝገብሩልኪ እቲ ፊስቶ። ቤት ምሰራ ከላ ማለት እዩ። ሕጂ ባት ሒዘ እየ ማና ሓንቶ በቃ ስቕ ኢለ በቃ ዝደርፍ። ብኣ እንዳበልኩ ከለኹ ኣብዚ ናይ ክሳይ ከኣና፣ ኣብዚ ናይ ወያነ ከኣና፣ ኣብዚ ናይ ትግራይ ማለት እዩ። ባህሊ ፈቲና። ፈቲነ ሕጂ ማና፣ ጓል ኣንስተይቲሲ ማለት ብሱል እንጀራ ኢና። ጥንሲ ከጋጥመና ክእል፣ ሕርሲ ከጋጥመና ክእል። ካብኡ ንተርፍ እሞ ኣይንቕጽሎን ከኣኒ። ናይ ቤርጌድ ነይረ፣ ክፍለ ሰራዊት ክሓልፍ እናደለኹ ከለኹ ጥንሲ ኣጋጢምኒ፣ ካብኣ ተፈልየ ማለት እዩ ማና። እምበር ባህልስ ጀሚርኪ ባህሊ ነይርኪ? ጀሚርና ነይርና። እንታይ እንታይ ሰሪሕኪ ትኾኑ ብኡ? ናተይ ማና ከምዚ ናተይ ባህሊ ከምዚ ከበሮ ጌርካ ጅም ኣይብልን እየ ማና። ንስኻ ናይ ወርደለይ እዩ ንዓይ ማና። ንዓይ ተዋስኦ ጌርካ ናይ ስውኣት ሓቀኛ ታሪክ እየ። ስውእ ኣብዚ ብተዋስኦ ገይረ ዝሰርሖ ኣነ ማና። መቓብር ኣብዚ ገይረ ጫማ ሽዳ ብላዕሊ ገይረ ንሓወይ ኢለ ዘውፃእኽዋ ይትባረኽ ሃይለ መንግስተ ሰማይ ይሃቦ ደቁ ኣለዉ በለዛ። ብሓቂ እዩ ድፍዓት ምሂረ ክመጽእ ከለኹ ሓይልታት ኣብ እዋን ክረምቲ ወርሒ 7 ባኒ ቅበሩ፣ ናይ ሳሰ ቅበሩ፣ ማእከብ ጠንጠቕ ኣይኮነና ክብል ከለኹ ሓምሊ ብስለልኪ ክጸኒሐ ይብለኒ ኣብ እንዳ በርጌድ ማለት እዩ። እስኪ ድረፍያ። ብደርፊ ድያ? ከምዚ ድዩ ኣንታ ከምዚ ድዩ መስዋእቲ ጀጋኑ ምሳኻ ውዒሉ ምሸት ዝፍለዩ ንሱዩ እቲ ላይላይ እቲ ተባዕ ሽደናይ ንሱዩ እቲ ላይላይ እቲ ተባዕ ሽደናይ ኣብታ ኣባ ጎምሃሎ ዝወዓለ ምሳይ ኣብታ ኣባ ናይ ፎዴ ዝተረፈ ካባይ። ሕጂ እዚ ይትባረኽ ሃይለ እቲ መራሕ በርጌድና እዩ እዚ። ኩሎም ንሱ ጥራይ ዘይኮነሲ 37 ጎበዝ ብሓንቲ መዓልቲ ኢና በጃ ከፊልና ኣለዉ። በዓል ዲኒ ዝበሃሉ ክርስዖም ዘይክእል ናይ በይ መሓመድ መን እያ ሓንቲ ኣላ ሎሚ ከም ትማሊ ትብል ደርፊ ኣብ ዔላ ሸሪፍ ከልና ማና ዲኒ ወዲ ማይ ሓባሪ ደሽካ ጽዒኑ ንዓ ወሊዕልና እዩ ዝመጽእ። ዲኒ መጺኡ በጃኻ ሓንሳብ ኣስማዓና ንብሎ። በዓል ዲኒ ዘለዎ በዓል ፋርዳ ዘለዎ ከዓኒ ኣብ በዓል ፋርዳ እኳ ግርመ ጸሊም ቀላይ እዮም ተሰዊኦም፣ ብዓዴና ከዓኒ ኣብ በዓል ህልኩ ዓናጉሎ ተሰዊኦም። ማና ንኣምላኽ የመስግኖ፣ ካብዚ ኩሉ ዝወፅእ ከምዚ ኢለ ክዛረብ ከለኹ እሞ ፎርተሲ መኣስ እያ ዝድይብ እየ ዝብል ነይረ። ደይበያ ካብ ሓይሊ ኣምላኽ ደይበያ ይብል ነይረ ከዓ። መኣስ እየ እንታይ ሳይዳ ጥራሕ ትብልሲ እቶም ኣወዳት ከ ኣወዳት ከዓ ንእግሪ መንገዲ ይልክዎም ዘይኮንኩስ ክኾኖም ሓንቲ መዓልቲ ከዓኒ ንዖም ከዓ ፎርቶ ክድይበሎም እየ ይብል ነይረ። ንሶም ከዓ ግዜ ሃቦም፣ ናቶም ከዓ ተቐሚጡ ኣሎ። በዓልቲ ሓዳር ኣደ ሰለስተ ውሉዳት ኢኺ። ከመይ ተኣልዮም እስኪ? ማና እዞም ኣሕዋትና ዳ ከይስሕቁ እምበር እዛ ኣኼባ ትበሃል ናይ ህዝባዊ ግንባርና ወላ ኣብታ ገዛና ኣላ። ማና ንሱ 12 ዙር እንዲ ኣነ ቁሩብ ብልዕ ኣቢለ እየ። ወላ ኣብ ዕድመ ዳዕበየኒ እምበር ሓደ ሰብ ከምዚኣ ከቢለ ከይዛረብ እየ ዝብል ኣነ ሕጂ። ወላ ንሕውን ደቀይ ማለት እዩ። ማና ወላ ንሱ ብሓቂ ለዋህ ሰብ ኣነ ዝበልኮ ኮዋና እዩ። ወላ ንሱ ኣኼባ ገብረልና። ሕጂ ከም ዓብ መጠን መጀመርታ ንሱ ኣኼባ ይገብረልና። እቲ በዓል ቤተይ ማለት እዩ። ገለ ነገር እንድሕር ጌርና፣ ሓዳር ዘሎ እዩ። ሓዳር ድፋዕ እዩ ማና፣ ድፋዕ ከማና ሓይሽ ኣንደርግራውንድ ኣለዎ፣ መከላኸሊ ኣለዎ። ድፋዕ ሓዳር ግን ኣንደር ይብሉን ማና፣ ድፋዕ ይብሉን። ብጣዕሚ እየ ሓቂ፣ እንድዒ ናይ ድፋዕ ሲ፣ ናይ ሓዳር ሲ የብሉን ድፋዕ። ዲዘርባ ይብልካ ንስኻ ኻ ክልቴኻ ኻ ማና። ሕጂ ማና ክልቴና ኮይና ግን፣ ጽውግውግ ከይበልና ከለና መጀመርታ ንሱ ዝፍልመልና። ካብኡ ኣነ ኸዓ ጅምር። ንደቅና ንህቦም። ማነ ድየ ተጋግየ፣ ባባ ኣይተጋግዩ ንብሎም። ሕጂ ነቶም ቆልዑሲ ከይፈተናስ ንርሑስ ገረብ ኢኻ ምሽ እንድሕር ጎቢጡ ትኽተብሎ። እቶም ቆልዑ ግን ዕድመ ከይወሰኑ ከሎ፣ ከይጎበዙ ከለዉ ኣብ ትሕተና ነመርክኾም። ንሶም ከዓ ንሕና ርእይቶ ህቡ። ኣነ ድየ ተጋግየ፣ ባቦም ድየ ተጋግዩ ኢና ይነቕፉና ማለት እዩ። ነቕፌታ ተቐቢልና ከዓ ሓዳርና ብስነ ስርዓት መስገን ኣምላኽ ገዛና ሰሪሕና፣ ንነብር ከዓ ኣለና። ጽቡቕ። ሕጂ ኣብ በለዛ ብኸመይ ትናበሩ ኣለዉ ኢልኪ? ሕርሻ ኣለና ማና፣ ከም ኩሉ ኤርትራዊ ማለት እዩ ሕርሻ። ግዜ ክረምቲ ንሓርስ፣ ኣብ ግዜ ሓጋይ ክኾን ከሎ ከዓኒ ከምዛ ዝበልኮ ጀርዲን ኣላትኒ፣ ሓንሳብ ኮሚደረ። ብሓቂ ጻዕረኛ እዩ ሰብኣይ ማና፣ ጻዕረኛ እዩ። እንታይ ንገብር ሕጂ ነታ ናይ ግራህና ክልቴና ወይ ምስ ደቀይ ኮይና ንውስነልና። እንታይ ትሕሸና? ድንሽ ነይራ እሞ ሕጂ ኸ እንታይ ትኾን ንበሃል። ሕጂ ኸ ኮሚደረ ትኾን። ኮሚደረ ጸኒሓ ሕጂ ኸ እንታይ ትኾን? ጻዕዳ ሽጉርቲ። ዳሓር ከ እንታይ ትኾን? ስገም ንብል ከኣ ማና። ሕራይ ትመልክዮ ቋንቋታት ከ? ዝመልኮ ማና፣ ብወገን ብዘይካ ትግርኛ ማለት እወ፣ እየ። ብወገን ብሄራትናሲ፣ መስገን ኣምላኽ መሓዙተይ ብዘይ ምግናን ብሄራት ትበልኩኺ ምግናን ኣይኮነን። ንዓይ ካብዚ ንኸበሳ ኣይትበልኒ እምበር ካብ ከረን ኔኖ ዘሎ ምስ ሓሊማ ሓሊማ ኸውን፣ ምስ መሓመድ መሓመድ ኸውን፣ ምስ ፋጥና ፋጥና ኸውን። ምስ ኮለን ባች እየ በቃ። ዓረብ ፍትን እየ፣ ትግረ ክእለ እየ። በዚኣ ኸዓ ሳኾ መሓሶይ ስለ ዝነበረ ኸዓ በዓል ስቲ ናይ 90 ስለ ዝነበረ ኸዓኒ ቁሩብ ከዓ ምስአን ከዓኒ ኢደይ ሕውስ የብል። ከሓማኒ ከለዋ ሰምዐን። እንተ ጠምየ ኸዓ ሃባ ንብለን፣ ተጸሚአ ኸዓ ሃባ ንብለን። ስለዚ ትግርኛ፣ ሳሆ፣ ዓረብ፣ ትግረ። ይኽእለኒ። ዋ። ሃብታም ኢኺ ብቋንቋ። ኣብቲ ሕርሻ ሕጂ እንታይ ተራ ክስኺ? በዓል ቤተይ ንፉዕ እዩ ኢልክለኺ፣ እስኺ ኸ? ኣነ ማና ካብ እግሩ ኣይተርፍን እየ። ኣብ ማዕጺድ ምስኡ ማዕጺድ ኣለኹ። ኣብ ጸሃያይ ምስኡ ጸሃያይ ኣለኹ። ኣብ ዓውዲ ምስኡ ዓውዲ ኣለኹ። ኣይተርፍን እየ ማና ምስኡ። ደቅኺ ጎቢዞምልኪ ዶ? ደቀይ መስገን ኣምላኽ ጎቢዞም፣ ጎቢዞም ሕጂ። ሕልፍ ሓሊፍዋሲ እንጌራ ኣጎጎ ቡን ኣጒዳ ጸንሓና። ኦ፣ እታ ጓል። እታ ጓል። ዋይ፣ ጽቡቕ፣ ጽቡቕ። እሞ እንታይ ኣሎ ካልእ ትብልዮ? ማና ወዲእና ኢና ንመስል ዘለና። ንሕና እኳ ብቁሩብ እንዲና ተንኪፍናዮ ዘለና። እዚ ቁሩብ እዩ። ደቂ መን ኢና እሞ ንሕና ፈርከሽከሽ ክንብል? ደቂ በዓል ልኡል ገብረኣብ፣ ኣስኳል መንቆሬስ፣ ፎዝያ ሃሽም፣ ማና ኪዳነ እንዲና። ንቕጫ ሕሩጭ ፊኖ ዝቕይራ፣ ንቕጫ መሸላ ከዓኒ ጣፍ ዝቕይራ፣ ንርሑስ ንቑጽ ዝገብራ፣ ንቑጽ ርሑስ ዝገብራ፣ ንቀጸላ እምን መጎጎ ዝቕይራ። ንሕና ኸኣ ኣጆኽን ኣብ ጎንና ኣለና ማለት እዩ ማና። ካባና ንላዕሊ መዓት ዘሕለፍኦ ኣለዋ እኳ፣ ጀጋኑ እኳ ኣለዋ። ንሕና እኳ ህዝባዊ ግንባር ኣነ ከም ዝገብር እየ፣ ኣነ ከም ዝገብር እየ እኳ ኣይትብልና ወድና ጓልና። ንምንታይ ደኣ ወጺና? ነቶም ተሰውኡ ኣሕዋትናን ኣሓትናን ደኣ መን ደኣ ግለጾም? ታሪኾም መን ግለጾም? ንበዓል ሓሊማ፣ ንበዓል ፋጥና፣ ንበዓል እድሪስ፣ ንበዓል ሰናይት፣ ንበዓል ተወልደሲ ከይተሰውኡ ከይወለዱ ዝኸዱ እኳ ኣለዉ። ንመን ደኣ ዘክሮም ንዕኦም? ኣለዋ። ድሮ እቲ ነብራ ናይ ሲቪልሲ ከምዚ ድምፃዊ ወትኹል ጀሚራቶ ናብራ ሃገረሰብ ኢሉ ክደርፍ ከሎ እቲ ጀለቢያስ መሊሰኖ። ኣብኡ ተመሊሰን። ክንደይ ጀጋኑ፣ ኣነ ዝፈልጠን ኣለዋ። ክንደይ ጀጋኑ ኣለዋ። መድፍዓጂ ብሬን ዝነበራ፣ መራሕቲ ሓይልታት ዝነበራ፣ መራሕቲ በራጊድ ዝነበራሲ ጽን ኢለ ዝሰምዕ ኣነ ማና ናይ ህዝባዊ ግንባር ብሓቂ ገዛ እዩ ንዓይ፣ ገዛ እዩ። ክሳብ ሕጂ ከማን ገዛ እዩ ዘሎ። ኣለዋ። ዘይትወጻ መደብ ሳይዳ ተልካየን፣ እዋ፣ ዝብላ ኣለዋ። ማና ንስኻ ዕድመን መዋእል ሃብኩሞ፣ ከምዚ ህዝባዊ ግንባርና ዲዘርባ ዝገብር፣ ሓንቲ ዲዘርባ ኣብ ጎንኺ ክትገብሪ ክትሓሚ ትኽእሊ፣ ክትደኽሚ ትኽእሊ ከዓኒ፣ ኣነ እዚኣ ኣለዋቦኪ ማና። ብጣዕሚ ጽቡቕ፣ ጽቡቕ፣ ጽቡቕ። ሕራይ እዚኣ ናይ ብሓቂ ጽብቕቲ ርእይቶ እያ። እዚኣ እታ ኩሉ ግዜ ዝዛረበላ እንድየ፣ ኣይተፈትሐትን ኣላ፣ ግን ክትፍታሕ ተስፋ እገብር። ተጣይስኪ ኣብ ሓዳር ኣቲኺ፣ ሓዳር ክትገብሪ፣ ቆልዑ ተናቢ፣ ሕርሻ ተካይዲ፣ ሚሊታሪ ተኸዲንኪ መምጽኢኺ እንታይ እዩ? እስከ ግለጽልኝ። በቃ ማና ሓፍተይ፣ ሕጂ ኣነ ሚኒታሪ፣ እዘን ሕጂ ውዕለታት ነግረን ዝጸናሕኩሲ፣ ጀለባ ገይረ ደ ውዒለ ኣብታ ዓዲ በጊዖ፣ ኣብታ ሽላሎ፣ ኣብታ ማይ ቆቋሕ። ወሓደ ማና ገዛና ይስሕቁን እየ፣ ወላ ሽፎን እንተገይረስ እሸነላ እታ ሽፎን፣ ወላ ሕጂ ኣይክእላን እየ ሓቂ ዘረባ። ደሓር ከኣኒ ኩሉ ግዜ ማና ነናቱ ኣለዎ። ኣጋጣሚ ደኣ ክንደይ ጀጋኑ እኳ ኣለዋ። ከም ናተይ ምሕረት ግን ኣነ እቲ ውዕሎ ጭሩስ ብዓቕማ ትሕጎም ብሉ ቦታትና። እተን ዝረኣኽወን ኣነ ግን ከምዚኣ ገይረ እየ ኣነ ውዒለያ ብኣ። እዘን ጸጉረይ እኳ ንፍርቱና ጓለይ የቐንየለይ ክብላ ትማሊ እያ ገዲዳ፣ መርዓ ጀብጀብ ይቆንየ ነይረ። ግደፍና ኣይደልን ኢላ። እቲ ማማ ኖ፣ ደሓን ግደፍ ንፍርቱ ጓለይ። ፍርቱና ጓለይ ከኣኒ ታሪኽ ኤርትራ ኢላትኒ፣ እታ ቆልዓ ሓያል እያ። ሲቪል መሊስካ እሱ እዩ፣ ወታደራዊ መሊስካ ንሱ እዩ ኢላትኒ። ሳሕ ከላም ሓቂ ፍርቱ ጓለይ። ኣነ ግን እቲ ታሪክ ከምጽኦ ከለኹ፣ ከም ኣባጓይላ ወሰን ክብል ከለኹ፣ ካብታ ባን ኣብታ ባጓይ ከሎ ግን ብጀለብያ ብሽፎን ኣይኮንኩን ኣምጺኤያ። እሞ ወዲእና ኣለና፣ ምሕረት የቐንየለይ። ገንዘብ ማና፣ ገንዘብን ክብረት ይሃበልና። ኣብ ስራሕኪ ኣሳልጦ ምነ። ኣሜን፣ ኣሜን ማና፣ ኣሜን። ሕራይ፣ የቐንየለይ፣ የቐንየለይ። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ኸኣ መረቕ ዓይኒ ዓተር ወይ ድማ ሱፕ ናይ ዓይኒ ዓተር ክኸውን እዩ ማለት እዩ። እዚ ንምስራሕ ድማ ኩሉ ብሓንሳብ በሲሉ፣ ኩሉ በብሓደ ሕጂ ጌርና ክንክሎ ስለ ዘይንኽእል ግን ክንገልጾ ኢና። ዓይኒ ዓተር፣ ፍርቂ ኪሎ ዓይኒ ዓተር እየ ተጠቒመ ዘለኹ። ነቲ ዓይኒ ዓተር ድማ መጀመርታ ጽቡቕ ጌርና ንኣርዮ፣ ኣጽሪና ንኣርዮ፣ ድሕሪኡ ሓጺብና ኣሊኽናዮ ንሓድር። ሕጂ ኣሊኽናዮ ምሕዳርና ንምብሳል ክሕግዘና ምእንቲ እዩ፣ ምኽንያቱ ትርክስ ኢሉ ምእንታን ክሓድር። ድሓር ማይ ቀይርና ብኻልእ ማይ ጌርና ነብስሎ ነቲ ዓይኒ ዓተር ማለት እዩ። ድሕሪኡ እቲ ዓይኒ ዓተር እንዳበሰለ ከሎ፣ እቲ ዓይኒ ዓተር ምብሳል ቁሩብ ስለ ዝድንጉ፣ ሽዑ እቲ ዝቐረብናዮ ንዕኡ ክኾነና ዝበልናዮ ቀመማት ከኣ ነእትዎ። እሱ ድማ እንታይ ኣእቲና ኣለና? ሽጉርቲ ቀይሕ ኣእቲና ኣለና፣ ብደቂቕ ዝተመትረ። ሽጉርቲ ጻዕዳ ድማ ዝደኸመ ኣእቲና ኣለና። ፐርሰሜሎ ድማ ብደቂቕ ዝተመትረ ኣእቲና ኣለና። ጉንዲ ሴዴኖ ኸኣ ዳርጋ ሓደ ኩባያ ዝኸውን ኣእቲና ኣለና ማለት እዩ። ሽዑ ክልተ ድንሽ ተቐሪፉ ብደቂቕ ዝተመትረ፣ ቁሩብ ከይተቐርፈ እውን ክንገብሮ ንኽእል ኢና ኣብዚ፣ ምኽንያቱ ክጠሓን ስለ ዝኾነ። ግን ንሱ ስለ ዝበልናዮ እዩ እምበር መብዛሕትኡ እንተዘውተርናዮ ዘይምቕራፍ ድንሽ ብጣዕሚ እዩ ጽቡቕ። ካሮት ድማ ከምኡ ተሓጺቡ ብደቂቕ ዝተመትረ ማለት እዩ። ዳሕራይ እዚ ኩሉ ብሓንሳብ ኣእቲናዮ። ሓደ ማንካ ማርገሪን ከኣ ጌርናሉ። መረቕ ናይ ዳዶ ናይ ክኖር ከኣ ጌርናሉ ኣለና። እዚ ኣብ ክንዲ መረቕ ናይ ስጋ እየ ተጠቒመ ዘለኹ። መረቕ ናይ ስጋ ከኣ ክንገብረሉ ንኽእል ኢና፣ ግን እቲ ፕሮቲን ናይቲ ዓይኒ ዓተር እኹል ስለ ዝኾነ እየ ከምኡ ገይረ ዘለኹ ማለት እዩ። እቲ ዳዶ ኩሉ ግዜ ኣብ ገዛና እንጥቀመሉ ከነዘውትሮ ጽቡቕ ኣይኮነን፣ ግን ኣብ ገለ ገለ ምእዝ ክብለልና ዝደለናዮ እንተተጠቐምና ጽቡቕ እዩ። ካብቲ ዳዶ ዝበሃል ከኣ ክኖር ተተጠቐምና ዝበለጸ ኮይኑ ይስምዓኒ ማለት እዩ። እስከ ሕጂ ኩሉ ብሓንሳእ ኮይኑ በሲሉ ኣሎ፣ ከምዚ ኣገባብ ዝገለጽክዎ ማለት እዩ። ምክንያቱ እቲ ዓይኒ ዓተር መጀመርታ ተኣርዩ፣ ተሓጺቡ፣ ተኣልዩ ሓዲሩ ክበስል ከኣ ተሰኽቲቱ። ኣብቲ ጥቓ ምብሳሉ ከኣ እቲ ኣሕምልቲ ማለት እቲ ዝበልናዮ ኩሉ ሽጉርቲ፣ ፐርሰሜሎ፣ ሰዴኖ፣ ድንሽ፣ ካሮቲ፣ እዚ ኩሉ ከኣ ብሓንሳብ ኣትዩ ማለት እዩ። ማርገሪን ከኣ ምስኡ። ሕጂ እንታይ ክንገብሮ ኢና? ክንጥሕኖ ኢና። ጥሒንና ከኣ መሊስና ኢና ክንሰኽትቶ ማለት እዩ። ምኽንያቱ ኣህዲእናዮ ስለ ዘለና፣ ምእንታን ክንጥሕኖ ስለ ዝኾንና ኣህዲእናዮ ስለ ዘለና፣ ኣብሲልናስ ከነዝሕሎ ኣለና ክንጥሕኖ ምእንቲ። ማይ እንተውሒድና ማይ ክንውስኸሉ ንኽእል ኢና። ክንጥሕኖ ከለና ማሽን ምእንቲ ከይኣብየና። እስኪ ሓንሳብ። ከምዚኣ ጌርና ጥሕና ኣቢልና ኣብ ካልእ ድስቲ ቀሪብና ዝጸኒሕና ካልእ ድስቲ ነዳሉ ማለት እዩ። ሕጂ ክቐጥነልና እንተ ደኣ ደሊና መሊስና ማይ ኣፍሊሕና ጸኒሕና ክንቅርበሉ ክንብሎ ንኽእል ኢና። ሓራይ መመሊስና ኢና ክሳብ ንውድኦ ንጥሕን ማለት እዩ። ሓራይ እንዳበሰለልና ክጸንሕ ከኣ ንሰኽትቶ ኢና። ሓራይ ተጣሒናትልና ኣላ። ኣጸቢቑ ስጋብ ዝደክም እንተዘይጠሓናዮ ከኣ ዝበለጸ እዩ። ቁሩብ ጻሕጊ ክህልዎ ጽቡቕ እዩ። ሕጂ ኩሉ ብሱል ስለ ዝኾነ ሓንሳብ ፎቕፎቕ እንድሕር ኢሉልና ቀልጢፍና ከነውርዶ ጽቡቕ እዩ፣ ዋላ ሓደ ሽግር የብሉን። ኣብቲ መቕጣኒ ንምሕፋስን ከምቲ ንደልዮ ዓይነት ከነዳልዎ ንኽእል ኢና። ቅጥን ዝበለ ክንገብሮ ንኽእል ተደሊና፣ ተደሊና ከዓ ሓፊስ ኮይኑ ብማንካ ዝብላዕ ክንገብሮ ከዓ ንኽእል ማለት እዩ። ኩሉ ብማንካ እንዲ ዝብላዕ፣ ግን ኣብ ባህላይ ከም ሕፍስ ዝበለ ኮይኑ ክኸውን ይኽእል ወይ ከዓ ቅጥን ዝበለ ከዓ ክኸውን ይኽእል ከም ዝደለናዮ። ኩሉ ግዜ ጥሬታት ግን ብርኩት ስለ ዝኾነ ምልእ እዩ ዝብል። ከምዚኣ ጌርና ሓንሳብ ኣሕብር ኣቢልና ኩሉ ነገር ተቃሚማ እያ። ቁሩብ ጨው፣ ቁሩብ በርበረ ጸሊም ኣትይዋ እዩ። እቲ ካልእ ድማ ኣትይዋ እዩ። ኣብ ክንዲ መረቕ ስጋ ከዓ ንእሽተይ መረቕ ዳዶ ኣእቲናላ ኢና። ስለዚ ኩሉ ቅመማታ ወዲኣ እያ ማለት እዩ። ጥራሕ ክትበስለልና ጥራሕ እያ ማለት፣ ብማሽን ስለ ዝሓለፈ ሲ በቲ ሓዊ ከዓ ክሓልፍ ኣለዎ። እቲ ሓዊ ከዓ ኣጸቢቑ ፎቕ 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 ምስ በለልና ኣጸቢቑ ኣውሪድና ንምግቢ ነዳልዎ ማለት እዩ። ሕራይ በሲላትልና ኣላ። ኦረዲ ብሱል እዩ ነይሩ። ሕጂ ግን ኣጸቢቓ ፎቕ ፎቕ ኢላትልና ኣላ ማለት እዩ። ሕፍስ ዝበለት ኢና ጌርናያ ዘለና። ኣብ መቐረቢ ጌርና ነቐርቦ። ደሓር ጥሑን ፐርሰሜሎ ኣብቲ ዝኣኽለና ክንውድኦ ኢና እንብሎ እንተገበርና ጽቡቕ እዩ። ምኽንያቱ ፐርሰሜሎ ብላዕሊ ስለ ዝኣቱ ደሎ ምእንታን ከየባላሽወልና እቲ ሽዑ እንውድኦ ነገር እንተቐረብና ጽቡቕ ስለ ዝኾነ ከምዚኣ ጌርና ደኮሬሽን ጌርና ንምግቢ ነዳልዋ ማለት እዩ። ሱፕ ኩሉ ግዜ ቅድሚ ምግቢ እዩ ዝብላዕ ኢልና ኣለና። እዚ ግን ንባዕሉ ምግቢ እዩ ክበሃል ይከኣል እዩ። ኣብዚኣ ጌርና ንምግቢ ነዳልዋ። ንቐደም በሉ። ዓይኒ ዓተር ወይ ድማ መረቕ ናይ ዓይኒ ዓተር ምስቲ ኣብኡ ዝኣተወ ኣሕምልትን ቅመማትን ማለት እዩ ተሰሪሑ ዘሎ። ዓይኒ ዓተር ፕሮቲን እዩ ዘለዎ ማለት እዩ። እቲ ኣብ ስጋ ክንረኽቦ እንኽእል ፕሮቲን ኣብ ዓይኒ ዓተር እውን ኣሎ። ምኽንያቱ ዓይኒ ዓተር ብፕሮቲን ሃፍታም እዩ። ዓተር፣ ዓይኒ ዓተር፣ እቲ ኩሉ ጥሬታት ማለት እዩ። ኣትክልታዊ ዝኾነ ፕሮቲን ኣለዎ። ተጓዳኢ ዘይኮነ ጽቡቕ ፕሮቲን ማለት እዩ። ፕሮቲን ከዓ ጥቕሙ እንታይ እዩ? ንሰውነትና ዘሐድስ እዩ ማለት እዩ። ምክንያቱ ኩሉ መዓልቲ ምሕዳስ የድልዮ እዩ። ፕሮቲን ኣዝዩ እዩ ዘገድሰና። ሕጂ ፕሮቲን ካብ ስጋ ጥራሕ ኣይኮንና ንረክብ፣ ካብ ኩሎም ጥሬታት ከዓ ንረክብ ኢና ማለት እዩ። ዘይተቐርፈ ብምዃኑ ከዓ ኣብቲ ቅራፍ ከዓ ብዙሕ ትሕዝቶታት ኣለዎ። ኩሉ ግዜ ኣብቲ ቅራፍ ብጣዕሚ እዩ እቲ ቅራፍ ኢልና ክንግሕፎ እንውዕል ኣዝዩ ረዚን ዝኾነ ትሕዝቶ እዩ ዘለዎ። እዚ ዓይኒ ዓተር እዚ ከዓ ዘይተቐርፈ ብምዃኑ ከዓ ቪታሚናትን ማዕድናትን እውን ኣለዎ። ቪታሚናትን ማዕድናትን ኣብቲ ዝሓለፈ ሰሙን ገሊፅናዮ ነርና፣ ንሕማም ክከላኸሉ ዝኽእሉ መኣዛታት ማለት እዮም። ዘይተቐርፈ ብምዃኑ ብፅሕጊ እውን ሃብታም እዩ ማለት እዩ። ፅሕጊ እውን ኣዝዩ ኣገዳሲ እዩ ንሰውነትና። ፅሕጊ ነቲ ዘየድሊ መርዛም ነገር ካብ ሰውነትና ዝኣሊ ማለት እዩ። ስለዚ እዚ ናይ ሎሚ መዓልቲ ትምህርቲ ከዓ ኣዝዩ ኣገዳሲ እዩ። ዓይኒ ዓተር ኦርጋኒክ እዩ ከዓ፣ እቲ ናይ ዓድና ዓይኒ ዓተር ናይ ብሓቂ ኣዝዩ ተደላይ እዩ ማለት እዩ። ናይ ሓበሻ ናይ ዓድና ኢና ተጠቒምና፣ ናይ ታኒካ ወይ ምዕሹግ ኣይኮናን ተጠቒምና። ስለዚ እቲ ናይ ዓድና ኣሪና ሓፂብና፣ ከምቲ ኣቀዲመ ክገልፆ ዝፀናሕኩ፣ ኣሪና ሓፂብና፣ ኣሊኽናዮ ሓዲርና፣ ኣብሲልና፣ ድሓር እቲ ኩሉ ቅመማቱ ብሓንሳእ ጌርና ኣብሲልናዮ፣ ከምዚ ብሓንሳእ ዝሰራሕናዮ ከዓ ጥሒንና መሊስና ከዓ ኣብሲልናዮ ማለት እዩ። ስለዚ ንምግቢ ኣዳሊናዮ። ናይ ሎሚ መዓልቲ መረቕ ናይ ዓይኒ ዓተር ኣብዚኣ ወዲእና ኣለና። ኣብ ዝመፅእ ዘሎ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።